سلام ጥዕና በለይ ካብ ዝተፈላለዩ ኩርናዓት ዓለም ኮይንኩም መደባት መረብ ኒውስ ኣብ ምክትታል ትርከቡ ፍትዋት ተኸታተልቲ ምንባር ነዚ ሰዓት እዚ ዝሓዝኩም ሓድሽቲ ሓበሬታት ሒዘልኩም መፅእ ኣለኹ ንምክትታልኩም ንዕድም ኣብ መንጎ ህወሓትን መንግስቲ ፌደራልን ድርድር ይካየድ ምህላው ተገሊጹ ኣሎ። ናይ ዝቐንዲ መረጋገፂ ክኸውን ዝኽእል ድማ ቤት ፍርዲ ፌደራል ኣብ ልዕሊ ላዕለዎት ኣመራርሓ ቦርዲ ትእምትን ህወሓትን ኣቐሚጥዎ ዝነበረ እግድ ኣልዒልዎ ምህላውን እዚ ስጉምቲ ድማ ሓደ ናይ ድርድር መግለፂ ከም ዝኾነ ኣብ ህሉ ፖለቲካዊ ምንቅስቓስ ትግራይ ኢትዮጵያን ኤርትራን ብንጥፈት ዝከታተሉ ተንተንቲ ፖለቲካ እናሓበሩ ይርከቡ። ብዝርዝር ክንሪኦ ኢና። ሓይልታት ፋኖ ኣብ ልዕሊ መከላኸልያ ሰራዊት ኢትዮጵያ ይወስድዎ ብዘለዉ ስጉምትታት ብምሕያል ትማሊ ድማ ኣብ መቕደላ ዝተባሃለ ፍሉይ ቦታ ዝንቀሳቐስ ዝነበረ ብጀነራል ዘውዱ ሰጣርጌ ዝምራሕ ሰራዊት ዓብዪ ክሳራ ከም ዘብፅሑ ካብ ሓይልታት ፋኖ ዝወፁ ዘለዉ ሓበሬታታት የመላኽቱ ኣለዉ። ብዝርዝር ናባኹም ክነብሎ ኢና። እዚ ከምዚ ኢሉ እናሃለወ ድማ ሓይልታት መንግስቲ ሱዳን ይፍጽምዎ ብዘለዎ ሓያል መጥቃዕትታት ኣብ ክልል ኮርዶፋን ዝነበሩ ሓይልታት RSF ብምድምሳስ ብዙሓት ስትራቴጂካውያን ቦታታት ይቆፃፀሩ ምህላዎም ይሕብር ኣሎ። እቲ ተደጋጋሚ ስዕረትን ውርደትን ዝበፅሑ ዘሎ ብጀነራል ሓምዳን ዳጋሎ ዝምራሕ RSF ግን ሕዚ እውን ንሓይልታት ኤርትራን ትግራይን እናኸሰሰ ይርከብ ኣሎ። ብዝርዝር ናባኹም ክነብሎ ኢና። ኣብ መንጎ ህወሓትን መንግስቲ ፌደራልን ድርድር ይካየድ ምህላው ተገሊጹ ኣሎ። ናይ ዝቐንዲ መረጋገፂ ክኸውን ዝኽእል ድማ ቤት ፍርዲ ፌደራል ኣብ ልዕሊ ላዕለዎት ኣመራርሓ ቦርዲ ትእምትን ህወሓትን ኣቐሚጥዎ ዝነበረ እግድ ኣልዒልዎ ምህላውን እዚ ስጉምቲ ድማ ሓደ ናይ ድርድር መግለፂ ከም ዝኾነ ኣብ ህሉ ፖለቲካዊ ምንቅስቓስ ትግራይ ኢትዮጵያን ኤርትራን ብንጥፈት ዝከታተሉ ዘለዉ ተንተንቲ ፖለቲካ እናሓበሩ ይርከቡ። ከም ዝፍለጥ ኣብይ ኣሕመድ ኣብ ዝሓለፈ ንናይ ዓበይቲ መራሕታት ናይ ህወሓትን ቦርዲ ናይ ትእምት ዝኾኑን መሓለፍቲ እግድ ኣሚጡ ነይሩ። እቲ ናይ ፌደራል ፍርዲ ቤት ድማ ኣብ ሰዓት እዚ ነቲ እግድ ንሱ ብዘይ ምንም ቅድመ ኩነት ኣልዒልዎ ኣሎ። ኣብ ሰዓት እዚ እዚ እግድ ንሱ ሊፍት ክግበር ዝኽኣለሉ ሓደ ዓብዪ ምንቅስቓስ ከም ዘሎ እዩ ዝነገር። እቲ ምንቅስቓስ ንሱ ድማ ኣብ መንጎ ህወሓትን ፌደራል መንግስትን ዝግበር ዘሎ ድርድርን ወይ ከዓ እቲ ናፍቲ ዘተ ዝወስድ ቅድመ ኩኔታ እውን ክኸውን ከም ዝኽእል እዮም እቶም ተንተንቲ ፖለቲካ እናዓበሩ ዝርከቡ ክብረት ተኸታተልቲ። ዝኾነ ኮይኑ ግን ኣብዚ ሰዓት እዚ ኣብ መንጎ ህወሓትን ኣብ መንጎ ፌደራል መንግስትን ዝግበር ዘሎ ድርድራት ዋላ እኳ ይፋዊ ዝኾነ ወይ ከዓ ወግዓዊ ዝኾነ ኩነታት ኣይኹን እምበር ይካየድ ከም ዘሎን ዝተፈላለዩ ምዕባለታት ከም ዘለውን እዩ ዝበፅሐና ሓበሬታ ዘመላኽት ዘሎ። ናይዚ ሓደ ምዕባለ ክኸውን ዝኽእል እውን እዩ ናይቶም ሓለፍቲ ህወሓት ተኣጊዶም ዝነበሩ ሓለፍቲ ሕዚ ብነፃ እግዶም ተላዒልሎም ዘሎ። ኣብ ዝቕፅል ድማ እቲ ናይ ህወሓት ሕጋውነት ምምላስ ዝምልከት ክኸውን ከም ዝኽእልን ንሱ ሕጋዊ ተተመሊሱ ድማ እቲ ስሩዕ ድርድር ክካየድ ከም ዝኾነን ከምኡ ድማ እቲ ናይ ፌደራል መንግስቲ ድሌታት ኣብ ትግራይ ይማላእ ድዩ ኣይማላእን ዝብል ግን ሕዚ እውን ኣብ ሕቶ ምልክት ከም ዘሎን እዩ እናተነገረ ዝርከብ። ከም ዝፍለጥ ካብ ግዜያዊ ምምሕዳር ትግራይ ኣስታት 20 ዝኾኑ ልኡኻት ናብ ኣዲስ ኣበባ ከም ዝኸዱ እዩ ዝንገር ዘሎ ብዚ ሰዓት እዚ። እዞም ናይ ግዜያዊ ምምሕዳር ኣባላት ድማ እቲ ሕዚ ዝፍጠር ዘሎ ኩነታት ኣብ ትግራይ ናይ ሰራሕተኛታት ደሞዝ ምቁራፅ ስዒቡ ከምኡ ድማ እቲ ናይ ነዳዲ ድጎማ እውን ስለ ዝተቋረፀ ብዛዕባ ናይቲ ፖለቲካዊ ህሉ ኩነታት ናይ ትግራይን ናይ ቀረን ኣፍሪካን ከምኡ ድማ ናይ ትግራይን ናይ ኢትዮጵያን ኤርትራን ዝምልከት ክዘራረቡ ከም ዝኾኑ እዩ እናተነገረ ዝርከብ። ነዚ ሓዊሱ እቲ ናይ ፌደራል መንግስቲ ዝጠልቦም ጠለባት ድማ እቲ ኣብ ትግራይ ዘሎ ሓይሊ ወይ ከዓ TDF ምስ ናይ ሓይልታት መከላኸልያ ወይ ከዓ ሓይልታት ናይ ፌደራል ብምሕዋስ ነቶም ኣብ ልዕሊ ፌደራል መጥቃዕቲ ከብፅሑ ዝዳለው ዘለዉ ከም በዓል ፋኖን ናይ ሰራዊት ኤርትራ ሻዕብያ ኢሉ ዝገልፆም ፌደራል መንግስትን ንዓቶም ክትወቅዑለይ እንድሕር ኮይንኩም ኣነ ሙሉእ ብሙሉእ ምሳኹም ክደራደር ናትኩም ሕጋዊ ሰውነት ክመልሰልኩምን እዩ ዝብል ቅድመ ኩነት ከም ዘቕረበሎም ምን እናተነገረ ዝርከብ ክብረት ተኸታተልቲ። ኣብይ ኣሕመድ ነዚ ክብል ዝኽኣለ ድማ ኣብ ሰዓት እዚ ዝበፅሖ ዘሎ ፀቕጢ ንዕኡ ክፃወሮ ብዘይምኽኣሉ እዩ ዝብሉ ተንተንቲ ፖለቲካዊ ኣይተሰኣኑን። ዝኾነ ኮይኑ ግን እቲ ድርድር ሕዚ እውን እናቐፀለ እዩ ዝርከብ። እዚ ድርድር እዚ መጨረሽኡ ውፅኢት የፍርዶ ወይ ከዓ ከመይ ክኸውን ዝብል ኩላትና ንቅድሚት ብስ ግዜ ንሪኦ ኩነታት ክኸውን እዩ። ህወሓት ድማ ንፋኖን ንኤርትራን ምሳኻ ኮይነ ክወቅዐ ኢሎም እሺ ይብልዎ ዶ ኣይብልዎን ዝብል ካሊእ ኩነታት ኮይኑ ድሕር መተኣማመኒ ኣይብልናን ዝብሉ ሓለፍቲ ህወሓት ከም ዘለዉ ብዙሕ ዝወፅእ ዘሎ ሓበሬታታት እዩ ዘመላኽት። ሓንቲ ፃት እውን ክኸውን ንኣብይ ኣሕመድ ኣሚንና እንገብሮ ድርድርን ዘተን ክህሎ ይኽእልን ኣብ መንጎ ኤርትራ ዝቕፅል ዘሎ ፅምዶ ተባሂሉ ዝተጀመረ ምንቅስቓስ ድማ ሕዚ እውን ብዝሓየለ መልክዑ ክቕፅል ከም ዘለዎን እቲ ዘዋፀና ኣከያይዳ ንሱ ከም ዝኾነን እቲ ምዕራብ ትግራይ ብሓይሊ
ፍትወት ፌደራል መንግስቲ ክህበና ዝኽእል ተኮይኑ ይሃበና እንተዘይ ኮይኑ ግን ብሓይልና ክንምልሶ ኢና ንዕኡ ክሕግዘና ዝኽእል ድማ ሕዚ እውን እቲ ጽምዶ ዝብል ምንቅስቃስ ምስ ሰራዊት ኤርትራ ዝፈጠርናዮ ሰላም እዩ እቲ ህግደፍ ክሕግዘና ኣብ ኩሉ ምንቅስቃሳትና ክሕግዘና ከም ዝኾነ ኣረጋጊፅልና እዩ ዝብል ሓደ ሓበሬታታት እናወፅኦም ዝርከቡ ክብረት ተኸታተልቲ ኣብ መንጎ እቲ ናይ ክልቲኡ ህዝቢ ዘሎ ሰላም እውን ብሰጠናኸረ መልክዑ እናቐፀለ እዩ ዝርከብ ከም ዝፍለጥ ኣወል ስዒድ እውን ኣብ ዝሓለፈ ከም ዝገለጾ ኣብ መንጎ ትግራይን ኤርትራን ሕዚ ሰላም ሃዋህው ጥራይ ከም ዘሎ እዩ እናተነገረ ዝርከብ በዚ መሰረት ድማ እቲ ስጋት ዝሓደሮ ኣብይ ኣሕመድ ሕዚ ናይ ድርድርን ዘተን ኩነታት ከፊቱ ናብ ሕወሓት ክደራደር ከም ዝደልን እቲ ሕጋዊ ሰውነት እውን ክምልሰሎም ከም ዝኾነን እዩ ነጊርዎም ዘሎ እቶም ናይ ሕወሓት ድማ ሕዚ እውን ኣብዚ ነገር እዚ ፍልሊ ከይንፈጥር ምእንታን ሕዚ እውን ሓደ ዝኾነ ኣቋም ሒዝና ክንቃለስ ከም ዝግባአና ዝብል መደምደምታ ከም ዝወፅሑን ከምኡ ድማ እቲ ኣብ ከባቢና ፈጢርናዮ ዘለና ምስ ናይ ሱዳንን ምስ ናይ ኤርትራን ዘሎ ርክብ ከምኡ ድማ ምስ ፋኖ ፈጢርናዮ ዘለና ርክብ ድማ ሕዚ እውን ናብ ዝለዓለ ደረጃ ክነብፅሖ ይግባአና ንሱ ሓይሊ ኣብ ንፈጥር ንሕና ሓይሊ ዝፈጠርና ግዜ እቲ ናይ ማእኸል ናይ ስሕበት ማእኸልና ድማ ኣብ መንጎ ከባቢና ዘለዉ ሓይልታት ክኸውን ከሎ እቲ ኣብ 4 ኪሎ ዘሎ ሓይሉ እናተዳኸመ ክመፅእ ከም ዝኽእልን እዮም እቶም ሓለፍቲ ወሲኖም ዘለዉ በዚ መልክዕ ድማ ናይ ኤርትራን ናይ ትግራይን ሰላም ሕዚ እውን ክዝረግ ከም ዘይፈቅዱን እዮም ወሲኖም ዘለዉ ክብረት ተኸታተልቲ ናብቲ ናይ ቀፃሊ ሓበሬታና ክስክረኩም ከለኹ ከዓ ሓይልታት ፋኖ ኣብ ልዕሊ መከላኸሊ ሰራዊት ኢትዮጵያ ይወስድዎ ብዘለዉ ስጉምትታት ብምሕያል ትማሊ ድማ ኣብ መቕደላ ዝተባሃለ ፍሉይ ቦታ ዝንቀሳቐስ ዝነበረ ብጀነራል ዘውዱ ሰጣርጊ ዝምራሕ ሰራዊት ዓብዪ ክሳራ ከም ዘብፅሑ ካብ ሓይልታት ፋኖ ዝወፅ ዘሎ ሓበሬታታት ይሕብሩ ኣለዉ ሓይልታት ፋኖ ብሰዓት እዚ ብዙሕ ዓወታት ይሓፍስ ኣለኹ ዝብል ዘረባታት እናወፀ ዝርከብ እዚ ሓበሬታታት እዚ ድማ ዝተረጋገፀ ከም ዝኾነ ኣብ ከባብታት ደቡብ ጎንደር ከምኡ ድማ ኣብ ከባብታት ጎጃም ብተወሳኺ ድማ ኣብ ዝተፈላለዩ ከባብታት ናይ ወሎ ከባብታት ብዙሓት ዓይነት ዓወታት ይሓፍሱ ከም ዘለውን ብዙሕ መጥቃዕታት የብፅሑ ከም ዘለውን እናተነገረ ዝርከብ ፋኖ ብወሃብቲ ቃላቱ ኣቢሉ ድማ ሙሩኻት ናይ ኢትዮጵያ መከላኸልያ ሰራዊት በዚሖም እዮም ክብል ከም ዝተገለፀን እዩ ኣብ ዝሓለፈ ክንሰምዖ ዝፀናሕና ሓበሬታት ዘመላኽት ዘሎ ሕዚ እውን ኣብ መቕደላ ዝተባሃለ ቦታ ብጀነራል ዘውዱ ሰጣርጌ ዝበሃል ዝንቀሳቐስ ዝነበረ ሰራዊት ኦፕሬሽን ብምግባር ነቲ ኣብ ዝነበረ ሰራዊት ብዙሕ ሞት ቁስልን ምሩኹን ገይሮም ኣለዉ እቶም ናይ ፋኖ ሓይልታት ማለት እዩ እቲ ጀነራል ግን ከም ዘምለጠ እዩ ዝንገር ዘሎ ክብረት ተኸታተልቲ በዚ መሰረት ናይ ሓይልታት ፋኖ ምንቅስቃስ ሕዚ እውን ክልል ኣምሓራ ኣብ ሓደጋ እትዩ ከም ዘሎ ነቲ ኣብ 4 ኪሎ ዘሎ ምምሕዳር ድማ ኣብ ሓደጋ ከም ዘእተዎን እዩ ዝንገር ዘሎ በዚ መሰረት እቲ ስጋት ዝሓድሮ ናይ ኣብይ ኣሕመድ ሓይሊ ድማ ናብ ትግራይ የብማዕዱ ከም ዘሎን እቲ ምስ ሕወሓት ዘሎ ባእሲ ብሰላም ተዘይተፈትሑ ብዘተ ተዘይተፈትሑ ድማ ኢትዮጵያ ናብ ዝኸፍአ ሽግር ክትኣቱ ከም ትኽእልን ዝኣመተ ይመስል ነዚ ስዒቡ እውን ድማ እቲ ኣብ ሰሜን ዘሎ ሓይሊ እንድሕር ፈጢሩ ጽምዶ እንድሕር ፈጢሩ ማለት እውን እቲ ናይ ምትሕብባር ሓይሉ እንድሕር ናብ ዝለዓለ ደረጃ ኣብፅሕዎ ናይ ብዙሓት ስጋት ክኸውን ከም ዝኽእል እዩ ዝንገረሉ ዘሎ ክብረት ተኸታተልቲ ናብቲ ናይ መወዳእታ ሓበሬታና ክንሓልፍ ከለና እዚ ከምዚ ኢሉ እናሃለወ ሓይልታት መንግስቲ ሱዳን ይፍጽምዎ ብዘለዉ ሓያል መጥቃዕታት ኣብ ክልል ኮርዶፋን ዝነበሩ ሓይልታት RSF ብምድምሳስ ብዙሓት ስትራቴጂካውያን ቦታታት ይቆፃፀሩ ምህላዎም ይሕበር ኣሎ እቲ ተደጋጋሚ ስዕረትን ውርደትን ዝበፅሑ ዘሎ ብጀነራል ሓምዳን ዳጋሎ ዝምራሕ RSF ተባሂሉ ዝፍለጥ ሓይሊ ድማ ንሓይልታት ኤርትራን ትግራይን ሕዚ እውን ብተደጋጋሚ ክወቅሶምን ክኹንኖምን ይረአ ኣሎ እቲ ሽንፈቱ ክፃወር ዘይከኣለ RSF ዝበሃል ሓይሊ ሕዚ እውን ካብ መንግስቲ ሱዳን ሰራዊት ሱዳን ዝወፅሑ ዘሎ ጽፍዒት ክፃወሩ ብዘይምኽኣሉ ኣብ ክልል ኮርዶፋን ዝርከቡ ብዙሓት ስትራቴጂካውያን ቦታታት እናለቐቐ ናብ ናይ ዶብ ኢትዮጵያ ከባብታት ዘሎ ይንቀሳቐስ ከም ዘሎ ናብቲ ከባቢ ጥራይ ተሓፂሩ ከም ዘሎን ሕዚ እውን ብዙሕ መጥቃዕታት ብድሮንን ብኣጋር ሰራዊትን ይበፅሑ ከም ዘሎ እዩ ዝነገር ዘሎ እንተኾነ ግን እቲ RSF ተባሂሉ ዝፍለጥ ሓይሊ ብሓምዳን ዳጋሎ ዝምራሕ ሓይሊ ድማ ብተደጋጋሚ ግዜ ሓይልታት ኤርትራን ሓይልታት ትግራይን ክወቅስ እዩ ዝስማዕ ዘሎ ብምክንያት ሓይልታት ኤርትራን ሓይልታት TDFን ሽንፈት ይበፅሐኒ ከም ዘሎን ብዙሕ ክሳራታት የጋጥመኒ ከም ዘሎን ኣባል ይገልጽ ከም ዘሎን እቲ ሓይሉ ድማ ንዕኡ ሰበብ የምፅሉ ከም ዘሎን እዩ ዝነገር ዘሎ ክብረት ተኸታተልቲ እንትኾነ ግን ሕዚ እውን እቲ ሰራዊት ሱዳን ብዙሓት ዓወታት ይሓፍዝ ከም ዘሎን ናይ ድሮንን ናይ ኣጋር ሰራዊታትን መጥቃዕቲ ይፍጽም ከም ዘሎን ኣብቲ ናይ ኮርዶፋን ዝበሃል ክልል ድማ ዓበይቲ ስትራቴጂካውያን ቦታታት ተቆፃፂሩ ከም ዘሎን እዩ ዝሕበር ዘሎ ክብረት ተኸታተልቲ ነዚ ዝምልከት ሓደሽቲ ሓበሬታታት ናባኹም ክነብፅሕ ኢና እዚ ሓበሬታ እዚ ናብ ኩሉ ማሕበረሰብና ንክበፅሕ ግን ሼር ምግባር ከይትርስዑ ክብረት ተኸታተልቲ እዚ ምድላው ተፈቲኹሞ ከዓ ሰብስክራይብ እና ላይክ ምግባር እውን ነዚ ቻናል ይዕብዮ እዩ እሞ ሕዚ እውን ኣብ ጎንና ክትኾኑ ንድላብኩም ክብረት ተኸታተልቲ እንተ ኣነ ግን ሎማዓት ዝነበረና ምድላው ኣብዚ ዛዚመ ኣለኹ ሰላም